ኣምላኽና ነዛ ኣብጽሓኒ ሰዓት ናብዚ ዕለት እዚ ናብዚ ሰዓት ዘብጽሐ ናብዚ ክብሩ ኣውደ ዓመት ዘብጽሓና ጾምና ብሰላም ብሓጎስ ኣፈጺሙ እግዚኣብሔር ናብዚ ዕለት እዚ ዘብጽሓና ናብ ብርሃን ገጹ ዘብጽሓና እግዚኣብሔር ኣምላኽ ነዞም ደቅና እውን ሓደ ኣካል ንኽኾኑ ዝፈቐደ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ከመይ ሓዲርኩም? ከመይ መጺኹም? ብድጋሚ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እግዚኣብሔር ኣምላኽና ካብ እንታይ እዩ? ምስጋና ስለ ዝኾነ ማለት እዩ። እግዚኣብሔር ኣምላኽና ንኣምላኽና ምስጋና ስለ ዝገብኦ ኸዓ ኣዚና ከነመስግኖ ኣለና ማለት እዩ። ስለዚ ሕጂ ትምህርትና ብዛዕባ ቃል ኪዳን መምህርና መምህር ኤልያስ ክምህሩና እዮም። ንዖም ተዘራራቢ ኣንደበት ንዓና ኸዓ ዝሰምዕ ልብና ይዓድለና እግዚኣብሔር ኣምላኽ። ሕጂ ጸሊምና ናብ ትምህርትና ንደርሱ ስለ ዝጠቕመና ኮፍ ንበል። ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበው ስቡሕ ንጉሥ ለዓለም። መጀመርታ ሰማይን ምድርን ዝፈጠረ እግዚኣብሔር ኣምላኽና ነዚ ኩሉ ፍጥረታት ዝፈጠረ ኣምላኽ እግዚኣብሔር ኣምላኽና ካብ ምብራቕ ፀሓይ ክሳብ ምዕራብ ፀሓይ ዝኸበረን ዝተመስገነን ይኹን። ኣሜን ባበሉ። ኣሜን። ሎሚ ድማ ነዴና ቅድስተ ቅዱሳን ድንግል ማርያም ክብሪ ምስጋና ንዓ ይኹን። ኣሜን። ኩሎም ቅዱሳን እግዚኣብሔር በብመዓርጎም ክብርን ምስጋናን ንዖም ይኹን። ኣሜን። ብክርስቶስ ክርስቲያን ብወልድ ውሉዳን ዝተሰመኹም ሊቃውንተ ቤተ ክርስቲያን፣ ኣየንተ እግዚኣብሔር ካህናት፣ ላእካነ ምስጢር፣ ዲያቆናት፣ ናይ ሎማዓንቲ ንጉስን ንግስትን ዝኾንኩም መርዓትን ምእመናን፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ህፃናት፣ ከመይ ውዒልኩም? ከመይ መጺኹም? ከመይ ጸኒሕኩም? ብድጋሜ እቲ ልኡልን ልኡለ ባህርን ዝኾነ እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ሕራይ እምበኣር ከም ፍቓድ እግዚኣብሔር ኣምላኽ ንምሃሮ ስለ ናይ ቃል ኪዳን እዩ። ስለዚ እቲ ዝምህረናን ዝግስጸናን መን እዩ? እግዚኣብሔር እዩ። ስለዚ እግዚኣብሔር ንዓይ ዝዛረብ ኣንደበት ንዓኹም ድማ ዝሰምዕ ልቦና ይዓድለና። ኩላትና ሕልናና ናብቲ ቃል እግዚኣብሔር ዝወሃበና ንግበር። እሺ? ቀልብና ናበይ ኣለና? ናብቲ ቃል እግዚኣብሔር ዝወሃበና ትምህርቲ። ምግቢ ነፍሲ ማለት እዩ። ምኽንያቱ ቃል ኪዳን እንታይ ምዃኑ ትርጉሙ ክንፈልጥ ይግባኣና እዩ ማለት እዩ። ስለዚ ዝንመሃሃሮ ከዓኒ ከም ናይ እግዚኣብሔር ኣምላኽ ፍቓድ እዩ። ዝምህረናን ዝግስጸናን ኩሉ ግዜ መን እዩ? እግዚኣብሔር እዩ ማለት እዩ። ስለዚ ኣርእስትና ዝኾነና ኦሪት ዘፍጥረት ምዕራፍ 2 ፍቕዲ 18 ዘሎ ሃይለ ቃል ኣልዒልና ከም ፍቓድ እግዚኣብሔር ኣምላኽ ክንመሃር ኢና። ሰብኣይ ንበይኑ ክነብር ጽቡቕ ኣይኮነን እሞ ንዕኡ እትሰማማዕ ደጋፊት ንግበረሉ በለ እዩ። እዚ ዝተዛረቦ መን እዩ እንተ ኢልና እግዚኣብሔር ኣምላኽ እዩ። ነዚ ቃል እዚ ካብ እግዚኣብሔር ተቐቢሉ ዝጸሓፎ እንተ ኢልና መን እዩ እንተ ኢልና ሊቀ ነቢያት ቅዱስ ሙሴ እዩ። ስለዚ እግዚኣብሔር ኣምላኽ ኩሉ ፍጥረት ምስ ፈጠረ ኣብ መጨረሻ ንመን ፈጢርዎ? ነቦና ኣዳም ፈጢርዎ። ነቦና ኣዳም ምስ ፈጠሮ ኸዓ ኣቦና ኣዳም በይኑ ክኸውን ጽቡቕ ኣይኮነን እሞኒ ደጋፊት ተድልያ፣ ሓብሓቢት ተድልያ፣ ሓጋዚት ተድልያ ብምባል ብምሕሳብ እግዚኣብሔር ኣምላኽ ንመን ፈጢሩሉ? ንመን ሂብዎ? ንሄዋን ሂብዎ ማለት እዩ። ካብ ጎኒ ሓንቲ ዓጽሚ ብምውሳድ ንዓኣ ሰብ ገይሩ እንካ እዚኣ ሰበይትኻ ኢሉ እግዚኣብሔር ኣምላኽ ነቦና ኣዳም ሂብዎ። ስለዚ ቃል ኪዳን መርዓ ካበይ ይጅምር እንተ ኢልና ካብ ኣዳምን ካብ ሄዋንን እዩ ዝጅምር ማለት እዩ። ነዚ ቃል ኪዳን እዚ ክውን ክገብሮ ዝኸኣለ መን እዩ እንተ ኢልና፣ መን ፈቒድዎ እንተ ኢልና ከኣ እግዚኣብሔር ኣምላኽ ባዕሉ እዩ። ድምፂ። ስለዚ ነዚ ቃል ኪዳን እዚ፣ ነዚ መርዓ እዚ ዝጀመሮ መን እዩ እንተ ኢልና እግዚኣብሔር ኣምላኽ ብናቱ ፍቓድ፣ ብናቱ ስርዓት ፈቒዱልና ማለት እዩ። ስለዚ ሰብኣይ ኣቦኡን ኣዲኡን ሓዲጉ ናበይ ይኸይድ? ናብ ሰበይቱ ይኸይድ እሞ ክልቲኦም ከዓኒ ሓደ ኣካል ይኾኑ ማለት እዩ። ስለዚ ክሳብ እዛ ዕለት እዚኣ በበይኖም ጸኒሖም ኣብዚ ዕለት ሓንቲ ሰብ እያ ትሰርሖ ድምፂ ንብረት፣ ሓንቲ ሰብ ቀስ ኢላ ትሰርሕ እያ። ኣብቲ ቃል እግዚኣብሔር ምግባር። ስለዚ ክሳብ እዚ ዕለት እዚ ምስ ኣቦኦምን ምስ ኣዲኦምን ጸኒሖም። ካብዚ ሎማዓንቲ ዕለት ግን ምስ ኣቦኦምን ምስ ኣዲኦምን ዘይኮኑ ክልቲኦም ሓደ ኣካል ኮይኖም ዝነብሩሉ ዕለት እዩ ማለት እዩ፣ ሰዓት ማለት እዩ። ስለዚ ነዚ ቃል ኪዳን እዚ ትርጉሙ ፈሊጥና ኣብቲ ቃል ኪዳን እቲ ክንነብር ይግባኣና ማለት እዩ። እንታይ ክብሉና ጸኒሖም ኣቦና? እንታይ እንዳበሉ ከመሓሕልዎም ጸኒሖም? ክሳብ ዘለኣለም ኣይጠልሞን እየ፣ ኣይጠልማን እየ። እዚ ቃል ኪዳን እዚ ንዘለኣለም ዝነብር ቃል ኪዳን እዩ። ንሳ ሽግር ገጢምዋ፣ ሓሚማ ድያ፣ ጸሚኣ ድያ፣ ደኽያ ድያ፣ ኩሉ ሽግራ ገጢምዋ፣ ንሱ ካብኣ ክፍለ ከም ዘይብሉ፣ ንሳ እውን ንዑ ዝኾነ ሽግር እኳ እንተገጠሞ፣ ንሳ ካብኡ ክትፍለ ከም ዘይብላ መጽሓፍ ቅዱስና ዝነግረና ማለት እዩ። ስለዚ ሓንቲ ግዜ ቃል ዝኣተኻያ ንዘለኣለም እዩ ማለት እዩ። ስለዚ ሓዳር ክትኣትዎ ከለኻ ፈሊጥካ ክትኣትዎ ይግባእ ማለት እዩ። ሓዳርና ስለ ሓዳር እንታይ ምዃኑ፣ ስለ ቃል ኪዳን እንታይ ምዃኑ፣ እዚ ፈሊጥና ክንኣትዎ ይግባኣና እዩ ህዝበ ክርስቲያን። እዚ ፈሊጥና እንድሕር ኣቲናዮ፣ ጽባሕ ንግሆ ዝኾነ ሽግር እኳ እንተመጸና፣ ነቲ ሽግር እቲ ክንስዕሮ ንኽእል ኢና ማለት እዩ። ኣቐዲምና ግን ነዚ ነገር እዚ እንድሕር ዘይፈሊጥናዮ፣ ነዚ ስለ ቃል ኪዳን እንድሕር ዘይተማሂርና ግን፣ ነቲ ትርጉም ቃል ኪዳን ስለ ዘይንፈልጦ፣ ኣብቲ ቃል ኪዳን ከኣ ክንነብር ኣይንኽእልን ኢና ማለት እዩ። ስለዚ ሓንሳብ ምስ ተቖረና፣ ንዘለኣለም ክሳብ ዕለተ ሞትና ክንፈላለ ዘይንኽእለሉ መንገዲ እዩ ማለት እዩ። ዝኾነ ይኹን ዋላ እንተገጠመና ክንፈላለ ኣይንኽእልን ኢና ማለት እዩ። ምኽንያቱ ምስ መጽሓፍ ቅዱስናን ምስቲ እግዚኣብሔር ኣምላኽ ዝሃበናን ስርዓት ዝሃበናን ስለ ዝጻረር ማለት እዩ። እግዚኣብሔር ኣምላኽ ንሄዋን ክፈጥራ ከሎ 10 ኣዳም ወይ ኣርባዕተ ኣዳም ገይሩ ኣይኮነን ሂብዋ፣ ሓደ ኣዳም ሂብዋ። ንኣዳም እውን 10 ኣዳም ገይሩ፣ ሄዋን ገይሩ ኣይኮነን ሂብዎ፣ ሓንቲ ሄዋን ሂብዎ። ስለዚ ኣዳም ብሓንቲ ሄዋን፣ ሄዋን ብሓደ ኣዳም ከም ዝጸንዑ፣ ንሕና ከኣኒ ብሓደን ብሓንትን ክንጸንዕ ይግብኣና እዩ ማለት እዩ። ኣብ ቃል ኪዳንና ጸኒዕና ክንነብር ይግብኣና እዩ። እሳ እንተሰነፈት ንሱ ክሕግዛ፣ እሱ እንተሰነፈ ንሳ ክትሕግዞ፣ ንሳ እንተሰነፈት ከኣ ንሱ ክሕግዞ፣ ተሓጋጊዞም ጎደሎኦም እንዳተማላልኡ ክኸዱ ማለት እዩ። ንምንታይ እዩ? ንዕኡ ትሰማማዕ ኢሉ። እግዚኣብሔር ኣምላኽ እንታይ ኢሉ? ንዕኡ ትሰማማዕ፣ ንዕኡ መሲላ ትኸይድ፣ ንዕኡ ኣኽቢራ ትኸይድ። እግዚኣብሔር ኣምላኽ ወዲ ሰብ በይኑ ክነብር ጽቡቕ ኣይኮነን እሞ ንዕኡ ትሰማማዕ እዩ። ስለዚ ንሕና ክንመርጽ ከለና፣ ቃል ኪዳን ክንኣስር ከለና፣ መጀመርታ ሰበይቲ ንዓና ትኾነና ክንብል ከለና፣ ንዓና ትሰማማዕ ሰበይቲ ኢና ንመርጽ። ሰበይቲ እውን ንዓ ዝሰማማዓ እያ ትመርጽ። ክልቲኦም እንድሕር ዘይሰማምዑ ኮይኖም ብሓንሳብ ክነብሩ እውን ኣይክእሉን እዮም ማለት እዩ። ጎደሎኦም እንዳተማላልኡ። ስለዚ ሄዋን ነቦና ኣዳም ተኽብሮ ነይራ፣ ኣዳም ከኣኒ የኽብራ ነይሩ ማለት እዩ። እግዚኣብሔር ኣምላኽ እንታይ ኢልዎ? እንካ እዚኣ ክሳብ ዘለኣለም ኣፍቅራ ኢልዎ። ሄዋን እንኪ እዚ ሰብኣይ እዚ ክሳብ ዘለኣለም ከኣኒ ኣኽብርዮ ኢልዋ፣ ተኣዘዝዮ ኢልዋ። ስለዚ ሰበይቲ ንሰብኣያ ክትእዘዝ ቅዱስ ጳውሎስ ከም ዝገለጸልና ኣብ ኤፌሶን ምዕራፍ 5 ከም ዝገለጸልና ሰበይቲ ንሰብኣያ ክትእዘዞ ከም ዘለዋ፣ ሰብኣይ ከኣ ንሰበይቱ ከኽብራ ከም ዘለዎ፣ ከፍቅራ ከም ዘለዎ፣ ቅዱስ ጳውሎስ ብቤተ ክርስቲያንን ብክርስቶስን መሲልዋ። ክርስቶስ ከም መርዓዊ፣ ቤተ ክርስቲያን ከም መርዓት መሲልዋ። ከምቲ ቤተ ክርስቲያን ንኢየሱስ ክርስቶስ እትእዘዞ፣ ሰበይቲ ከኣ ንሰብኣያ ትተኣዘዞ እዩ። ከምቲ ኢየሱስ ክርስቶስ ንቤተ ክርስቲያን ክሳብ ሞት ዝሓለፈላ፣ ምኽንያቱ ቤተ ክርስቲያን ብመን እያ ተረኺባ እንተ ኢልና፣ ብክርስቶስ እያ ተረኺባ። ምኽንያቱ ክርስቶስ ደሙ ኣፍሲሱ ንቅድስት ቤተ ክርስቲያን ሃኒጹላ። ቤተ ክርስቲያን ካብ መን ተረኺባ እንተ ኢልና፣ ካብ ቅድስት ቤተ ክርስቲያን እያ ተረኺባ። ሰበይቲ ካብ መን ተረኺባ እንተ ኢልና፣ ካብ ኣዳም እያ ተረኺባ ማለት እዩ። ካብ ጎኑ፣ ካብ ጎኒ ናይ ኣዳም። ስለዚ ክርስቶስ ተዘይርከብ ነይሩ፣ ቤተ ክርስቲያን እውን ኣይምመጸትን ነይራ። ሰብኣይ ተዘይርከብ ነይሩ፣ ሰበይቲ እውን ኣይምተረኽበትን ነይራ። ስለዚ ከምቲ ቤተ ክርስቲያን ክሳብ ዘለኣለም ንክርስቶስ ነቲ በጃ ዝሓለፈላ እትእዘዞ፣ ሰበይቲ እውን ከምኡ ንሰብኣያ ክትእዘዞ ከም ዘለዋ መጽሓፍ ቅዱስና ይነግረና እዩ ማለት እዩ። እዚ ክንብል ከለና ግን ንምንታይ እዩ እንተ ኢልና፣ ሰብኣይ ንሰበይቱ ይግዝኣያ ማለት ከም ባርያ ይግበራ ማለት ኣይኮነን። ሰብኣይ ንሰበይቱ እውን ከኽብራ ይግብኦ እዩ ማለት እዩ። ሰበይቲ ንሰብኣያ ክትእዘዞ ከላ፣ ሰብኣይ ከኣ ንሰበይቱ ክእዘዛን ከኽብራን ኣለዎ። ኣብ ትሕተያ እናበለ ክረግጻ የብሉን። ኣብ ትሕተያ እናበለ ከሳቕያ የብሉን። ንሳ እውን ማዕርነት እዩ እናበለት ንሰብኣያ ካብ ምኽባር ወጻኢ ክትከይድ የብላን። ስለዚ ክልቲኦም ተኸባቢሮም ክነብሩ ይግባእ ይብል መጽሓፍ ቅዱስና ማለት እዩ። ክልቲኦም ተኸባቢሮም ዝነብሩ እንድሕር ኮይኖም ዝወልድዎም ውላድ ቅዱሳን ይኾኑ። ሓቢሮም ክልቲኦም ከዓ መንግስተ ሰማያት ይወርሱ ማለት እዩ። ዝተቐደሰ ሓዳር፣ ዝተባረኸ ሓዳር ሒዞም ከዓ ይነብሩ ማለት እዩ። ኣብ ዓለም እንታይ ትርፊ እንተ ኢልና፣ ብፍቕሪ ብሓንሳብ ኣብ ሓዳር ተኸባቢርካ ቅዱሳን ዝኾኑ ውላድ ወሊድካ መንግስተ ሰማያት ንክትወርስ እምበር ካልእ ነገር የለን ማለት እዩ። ስለዚ እዚ ቃል ኪዳን እዚ ንኣትዎ ንዘለዓለም፣ ንዘለዓለም ፈሪምና ንኣትዎ ማለት እዩ። ክሳብ ዘለዓለም ኢልና ፈሪምና ንኣትዎ ክንወጾ ዘይንኽእል ማለት እዩ። ንሕና ከም ዝጥዕመና ክንከደሉ ዘይንኽእል ማለት እዩ። ኣይ ኣነስ ኣይጠዓመንን ጸሊኤ ኣለኹ ኢልና ክንፈትሓ ዘይንኽእል፣ ኣነ እውን ጸሊኤ ኢላ ክትፈትሖ ዘይትኽእል ቃል ኪዳን ናይ ዘለዓለም ፈሪምና ንኣትዎ ስለ ዝኾነ፣ ስለ ቃል ኪዳን ክንፈልጥ ይግባኣና እዩ። ስለ ሓዳር ክንፈልጥ ይግባኣና እዩ ማለት እዩ። ኣብ ሓዳር ተኸባቢርካ እዩ። ኣብ ሓዳር እንድሕር ተኸባቢርካ ንእግዚኣብሔር ተኽብሮ ኣላ። ሰበይቲ ንሰብኣያ እንድሕር ተኽብሮ ኣላ፣ ንእግዚኣብሔር ተኽብሮ ኣላ ማለት እዩ። ሰብኣይ እውን ንሰበይቱ እንድሕር ዘፍቅራ ኮይኑ ንእግዚኣብሔር የፍቅሮ እዩ ማለት እዩ። ስለዚ ክልቲኦም እናተኸባበሩ እናተኣዘዙ እንድሕር ከይዶም ንእግዚኣብሔር ይእዘዙ ኣለዉ፣ ንእግዚኣብሔር ከዓ የኽብሩ ኣለዉ ማለት እዩ። ከም ናይ ኣብርሃምን ናይ ሳራን ቃል ኪዳን ግበረልኩም ንብል። ኣብርሃምን ሳራን ኣካይድኦም ከመይ ነይሩ? ኣብ ቃል ኪዳኖም ከመይ ጽኑዓት ነይሮም? ኣብ ሓዳሮም ከመይ ኣካይዳ ከዱ ነይሮም እንድሕር ኢልና፣ ሳራ ንሰብኣያ ንኣብርሃም ጎይታይ እናበለት ትሕት ኢላ ብርክኽ ኢላ እግሩ ትሓጽቦ ነይራ። ኣብርሃም ከዓ እምቤተይ እናበለ የኽብራ የፍቅራ ነይሩ። ስለዚ እዚ ነገር እዚ የከባብረና እዩ። እምቤተይ ጎይታይ እናተባሃልና እንዳተፀዋዋዕና። ሎሚ እኳ ከምቲ ናይ ኣብርሃምን ናይ ሳራ ትገብር ኣበይ ክርከብ እዩ? የለን። እግሪ ሰብኣያ ትሓፅብ ኣብ ሰዓት እዚ የላ። የለን። እዚ ኣይሕሰብን። ሰብኣይ እውን ንሰበይቱ ካብ መጠን ንላዕሊ ዘፍቅራ የለን። ኣብ ሰዓት እዚ የለን። ሰብኣይ ካብ ሰበይቱ ወፂኡ ኣብ ካልእ ይድኸይ። ሰበይቱ እውን ካብ ሰብኣያ ወፂኣ ካልእ ነገር ትገብር። ዘለናዮ ዘመን ማለት እዩ። እቲ ሓዳር ፈኺሱ፣ ክብሪ ናይ ሓዳር ተሪፉ፣ ክብሪ ናይ ሓዳር ኣብ ኣቦታትናን ኣብ ኣዴታትናን ተሪፉ። ኣብኡ ተወዲኡ። ኣብዚ ዘለና ዘመን ግን ከምዚ ኮይኑኒ፣ ከምዚ ኮይኑኒ፣ ከምዚ ኮይናትኒ፣ ከምዚ ኮይናትኒ እንዳበልካ፣ እዚ ግን ምስ እግዚኣብሔር ምባኣስ ማለት እዩ። ነዚ ኸዓ ቅዱስ ጳውሎስ ናብ ሰብዓ ቆሮንጦስ ምዕራፍ 7 ካብ ፍቕዲ 1 ዘሎ ክሳብ 4 ዘሎ እንድሕር ርኢናዮ፣ ናይ መርዓ፣ ናይ ዕላማታት መርዓ ጽቡቕ ገይሩ ገሊጽልና እዩ። ቅዱስ ጳውሎስ እንታይ ኢሉ? ከምዚ ኸማይ እንተትኾኑ ነይርኩም ጽቡቕ ነይሩ እዩ፣ ብደናግል ክትነብሩ ማለት እዩ። እንተዘይተኻእለኩም ግን ሓንቲ ሰበይቲ ሓደ ሰብኣይ፣ ሓደ ሰብኣይ ሓንቲ ሰበይቲ ክህልዎም ኣለዎ። ብፍትወት ናይ ስጋ ካብ ትቃጸሉ እዩ። ሰብኣይ ናይ ገዛእ ርእሱ ሰበይቲ ትሃልዎ እዩ። ሰበይቲ እውን ናይ ገዛእ ርእሳ ሰብኣይ ይሃልዋ እዩ። እታ ሰበይቲ ኣብ ገዛእ ናይ ሰብኣያ ሰብነት ናይ ሰብኣያ ደኣ እምበር ኣብ ሰብነታ ስልጣን የብላን እዩ። እቲ ሰብኣይ እውን ኣብ ገዛእ ናይ ሰበይቱ ሰብነት ስልጣን ደኣ እምበር ኣብ ገዛእ ሰብነቱ ስልጣን የብሉን። ስለዚ ቅዱስ ጳውሎስ እንታይ ኢልና? ሓደ ምስ ሓንቲ፣ ሓንቲ ምስ ሓደ። ስለምንታይ ደኣ ካብዚ ወፃኢ ንሕና ንኸይድ ደኣ? ተፋቲሕና ካልኣይቲ ሰበይቲ፣ ሳልሰይቲ ሰበይቲ ነምፅእ ወይ ውላድ ኣብያትና ንብል፣ እ? ወይ ኣይተኣዘዘትንን ንብል፣ ወይ ቃለይ ኣይሰምዐትንን ንብል። ገሊኦም ሰብኦም መግቢ፣ ጥዑይ መግቢ ዘይቀረበለይ ዘሕዝን ነገር። ስለዚ ነዚ ኢኻ ቃል ኪዳን መጀመርታ ክትኣትዎ ከለኻ ገድሊ ንእሽተይ ቤተ ክርስቲያን፣ እ? ንእሽተይ ቤተ ክርስቲያን ተባሂላ ትፅዋዕ ሓዳር እዩ። ንሓዳር ኣጽኒዕካ ተሒዝካዮ መንግስተ ሰማያት ስለ ዘብጽሓና እዩ። መንግስተ ሰማያት ስለ ዘውርሰና እዩ። ንእሽተይ ቤተ ክርስቲያን ተባሂላ ዘላ ሓዳር እዩ። ሓዳር ቀሊል ኣይኮነን። ሓዳር በቲ ንሕና ንሓስቦ ኣይኮነን። ሓዳር ብገንዘብ ኣይንትምኖን ኢና። ሓዳር ብጽባቐ ኣይንትምኖን ኢና። ሓዳር ከቢድ ስለ ዝኾነ ናብ ሓዳር ክትኣቱ ከለኻ ኣገናዚብካ ክትኣቱ ይግባእ ማለት እዩ። ሃይማኖቱ፣ ሃይማኖታ፣ ኣካይድኣ፣ ኣካይድኡ፣ ናብ ቤተ ክርስቲያን ምምልላሳ፣ ናብ ቤተ ክርስቲያን ምምልላሱ፣ ክብሪ ሰባት ዘለዎ፣ ክብረት ኣብ ሰባት ዘለዋ ኢልና ኣብ ሓዳር ምሳይ ክትነብር ትኽእል እያ። ክሳብ ዘለኣለም ንዓይ መሲላ ክትከይድ ትኽእል እያ፣ ንዓይ መሲሉ ክኸይድ ይኽእል እዩ ኢልካ እዩ ሓዳር ዝእቶ። ምኽንያቱ ኣብ ሓዳር ብዕራይ ኣብ መንቆራቑሮ ምስ ኣእተኻዮሲ፣ ቆራቑሮ ምስ ኣእተኻዮ፣ ምስ ኣሰርካዮ፣ ተዘይፈቲሕካዮ ክወጽእ ይኽእል? ኣይወጽእን። ክወጽእ ኣይክእልን። ስለዚ ሓዳር ከኣኒ ንዘለኣለም ፈሪምካ ስለ ትኣትዎ፣ ኣብ ሓዳር ኣቲኻ ፍትሕ ዝበሃል ነገር የለን። ኣይጠዓመንን ዝበሃል ነገር ኣይሰርሕን። ወይ ውላድ ኣይትወልድን እያ፣ ወይ ውላድ ኣይወልድን ኢልካ ምፍታሕ ዝበሃል ነገር የለን። ቅዱሳን ኣቦታትና እነ እግዚአ ሐርያ፣ እነ ጸጋዘኣብ ቅዱሳን ዝኾኑ ውላድ ክወልዱ ከለዉ እንታይ ስለ ዝኾኑ እዮም? ኣብ ቃል ኪዳኑ ስለ ዝጸንዑ። ን30 ዓመት ዝኣክል ውላድ ስኢኖም፣ ግን ንእግዚኣብሔር የመስግኑ ነይሮም። እግዚኣብሔር ዝህበሎም መዓልቲ ስለ ዘይፍለጥ ማለት እዩ። ሳራ ንባዕላ ኣብ ክንደይ ዓመታ ወሊዳ? 90 ዓመት ክትወልድ ከላ ርእይዎ ናይ እግዚኣብሔር ኣምላኽ። መንክር እግዚኣብሔር በላዕሊ ቅዱሳን። ናይ እግዚኣብሔር ኣምላኽ ስራሕ ንዕኡ እዩ ዝምልከቶ። እቲ ንሕና ክንገብሮ ዝግብኣና ኢና ንገብር ማለት እዩ። ስለዚ እግዚኣብሔር ኣብቲ ዝደለዮ ሰዓት ንዓና ውላድ ክህበና ይኽእል ማለት እዩ። ብዙሕ ብውላድ ስለ ምፍታሕ ስለ ዘሎ ማለት እዩ። እዚ ግን ኣብ ቅድሚ እግዚኣብሔር ኣምላኽ ቅቡል ኣይኮነን። ስለዚ እግዚኣብሔር ኣምላኽ ናይ ኣብርሃምን ናይ ሳራን ቃል ኪዳን ዝባረኸ እግዚኣብሔር ኣምላኽ ቃል ኪዳኖም ይባርኸሎም፣ ይቐድሰሎም። መርዓ ንምንታይ ኣድለየ? መርዓሲ የድሊ ዶ ኣየድልን? ንምንታይ ከ መርዓ ተሰሪዑ እንድሕር ኢልና፣ ሰለስተ ነገራት እዩ ዘለና። ሰለስተ ዕላማ ኣለና። እቲ ሰለስተ ዕላማ ከ እንታይ እዩ? ሓደ ንምድግጋፍ እዩ። እቲ ካልኣይ ዘርኢ ንምትካእ እዩ። እቲ ሳልሳይ ከኣ ካብ ዝሙት ንምኽልካል እዩ ማለት እዩ። ንምድግጋፍ፣ እግዚኣብሔር ኣምላኽ ሰብኣይ በይኑ ክነብር ጽቡቕ ኣይኮነን እሞ፣ ንዕኡ ደጋፊት፣ ንዕኡ ትሰማማዕ ደጋፊት ክገብረሉ እየ ኢሉ። ምድግጋፍ ማለት እንታይ ማለት እዩ? ንሳ እታ ሰበይቲ ናይ ገዛ ስራሕ ሰሪሓ ክትጸንሕ፣ ሰብኣያ ከኣ ናይ ደገ ስራሕ ሰሪሑ ንኽመጽእ፣ ውላድ ንኽትወልደሉ፣ እዚ እዩ እቲ ምድግጋፍ ዝበሃል ማለት እዩ። እቲ ካልኣይ ዘርኢ ንምትካእ እዩ፣ ወለዶ ማለት እዩ። ወዲ ክስቶ እንዳተባሃልካ ወለዶኻ ንኽኸይድ ማለት እዩ፣ ወለዶኻ ንኽቁጸር ማለት እዩ። ብዝሑን ተባዝሑን ነዚ ምድሪ ምልእዋ ኢሉ ኦሪት ዘፍጥረት ምዕራፍ 1 ፍቕዲ 28። ብዝሑን ተባዝሑን ነዚ ምድሪ እዚ እንታይ ኢሉ? ምልእዋ ኢሉ። እቲ ሳልሳይ ካብ ዝሙት ምኽልካል እዩ። ቅድም ጠቒሰዮ ነይረ። ቀዳማይ ቆሮንጦስ ምዕራፍ 7 ፍቕዲ 2 ዘሎ ክሳብ 4 ዘሎ ተሪእናዮ ማለት እዩ። ካብ ዝሙት ንምኽልካል፣ ሰብኣይ ካብ ሰበይቱ ወጻኢ ናብ ካልእ ንኸይከይድ፣ ሰበይቱ እውን ካብ ሰብኣያ ወጻኢ ናብ ካልእ ንኸይትኸይድ፣ ንኸይትዝሙ፣ ሰብኣይ እውን ንኸይዝሙ፣ ሓንቲ ብሓንቲ ሓደ ብሓደ ጸኒዖም ንኽነብሩ እዚ መርዓ እዚ ኣድላዪ ኮይኑ። ምኽንያቱ ሓደ ሰብ ተዘይተመርዕዩ፣ ተዘይተቖሪኑ፣ ሰበይቲ እንድሕር ዘይብሉ ናበይ ዝኸይድ? ናብ ዝሙት እዩ ዝኸይድ። ናብ ብዙሓት ኣንስቲ እዩ ዝኸይድ። ሎሚ ምስ ሓንቲ ሓዲሩ፣ ጽባሕ ምስ ሓንቲ ሓዲሩ፣ ጽባሕ ምስ ሓንቲ ከምኡ እንዳበለ ይኸይድ። እታ ሰበይቲ እውን ከምኡ። ንኽቑረኑ ምእንቲ መርዓ ኣድልዩ። ምኽንያቱ ካብ ሰበይቲ ወጻኢ ንኸይከይድ ሰብኣይ፣ ሰበይቲ ከዓ ካብ ሰብኣይ ወጻኢ ንኸይትኸይድ፣ ብቃል ኪዳን ምእንቲ ተቋሪኖም ንኽነብሩ እዚ መርዓ እዚ ኣድላዪ ኮይኑ ኣሎ ማለት እዩ። ስለዚ ህዝበ ክርስቲያን እዚ ክንፈልጥ ይግባኣና እዩ። ከምቲ ናይ ቅዱሳን ዝሓለፉ ኣቦታትና፣ ከምቲ ናቶም ቃል ኪዳን፣ ቃል ኪዳንና ኣጽኒዕና ክንከይድ ይግባኣና እዩ። ቃል ኪዳንና ኣጽኒዕና እንተኸይድና ብእግዚኣብሔር ንኸብር ኢና፣ ብሰባት ንፍቶ ኢና፣ እግዚኣብሔር ከዓ የኽብረና እዩ ማለት። ቅዱሳን ዝኾኑ ውላድ ከዓ ንወልድ ማለት እዩ፣ ዝተቐደሱ ውላድ። ስለዚ ሰበይቲ ዘውዲ ናይ ሰብኣያ እዩ። ሰበይቲ ዘውዲ ናይ ሰብኣያ እዩ። ብርኽቲ ዝኾነት ሰበይቲ ንኽትረክብሲ እዩ ጥበበ ሰሎሞን ናብ እግዚኣብሔር ኣምላኽካ ለምን። ምኽንያቱ ብርኽቲ ሰበይቲ፣ ሕያወይቲ ሰበይቲ፣ ንኹሉ ስድራ ቤት ጠሚራ ትኸይድ ሰበይቲ ንኽትረክብ ናበይ? ናብ እግዚኣብሔር ኣምላኽካ ለምን። ስለዚ መጀመርታ ጸሎት፣ ሕያወይቲ ሰበይቲ ንኽህበና፣ ሕያዋይ ሰብኣይ ንኽህበና መጀመርታ ሕቶና ንመን ንህቦ? ንእግዚኣብሔር ኢና። ናብ እግዚኣብሔር ኢና ሕቶና ንህብ። እግዚኣብሔር ናትና ጸሎት ሰሚዑ ንዓና ዝሰማምዓና፣ ምሳና ትኸይድ፣ ምሳና ድኸይድ ሰብኣይ ሰበይቲ ይህበና ማለት እዩ። እግዚኣብሔር ኣምላኽ ዝለመናዮ ኩሉ ዘይከልእ ኣምላኽ እዩ። ስለዚ ዝተቐደሱ ውላድ ከዓ ክንወልድ እዩ። ስለዚ ናይ ኣብርሃምን ናይ ሳራን ቃል ኪዳን ዝባረኸ እግዚኣብሔር ቃል ኪዳንኩም ይቀድሰልኩም። ከምዚ ሎማዓንቲ ተሓጒስናዮ ዘለና ከዓኒ ኣብ ውላድኩም ከዓኒ ከምዚ ተኣኻኺብና ንውዕል ናይ እግዚኣብሔር ኣምላክ ቅዱስ ፍቃዱ ይኹነልና። ብእንዳ ወዲ ብእንዳ ጓል እንኳዕ ደስ በለኩም፣ እንኳዕ ሓጎሰኩም። ናይ ብሓቂ ደስ ዝብል እዩ። እግዚኣብሔር እውን ዝፈትዎ ስራሕ ከምዚ እዩ። እና ንስኻትኩም ከዓኒ ብትሕትና ተኸባቢርኩም ተፋቒርኩም ጎደለኹም ተመላሊእኩም ንኽትከዱ ቅድስቲ ቤተክርስትያንና በዚ መልእኽቲ እዚ ተመሓላልፈልኩም ኣላ። ናይ መወዳእታ ግን ናይ ኩሉ ማህተም ዝኸውን እንታይ እዩ ተራእየና ኣብ መጨረሽታ ቅዱስ ቁርባን እዩ። ስጋይ ዝበልዐ ደመይ ዝሰተየ ንዘላለም ህይወት ኣለዎ። እቲ ስጋይ ዝበልዕ ደመይ ዝሰትይ ኣባይ ይነብር፣ ኣነ ኸዓ ኣብኡ ይነብር እዩ። ዮሃንስ ወንጌል ምዕራፍ 6 ፍቕዲ 53 ክሳብ 54 ዘሎ ሃይለ ቃል ክንሪኦ ንኽእል ኢና ማለት እዩ። ስለዚ መጨረሻ ዝተርፈኩም እንታይ እያ እንተራእየና ቅዱስ ቁርባን እዩ። ቅዱስ ቁርባን ዘይቆረበ መንግስቲ ኣምላኽ ክወርስ ኣይክእልን እዩ። ስጋ ናይ ክርስቶስና ደም ናይ ክርስቶስ ክንበልዕ ግዴታና እዩ ማለት እዩ። ስለዚ እሱ ስለ ዝኾነ ንሳ ትተርፈኩም ኣላ። ንምንታይ ኢና ኣብዚ ጌርናዮ ኣለና እንድሕር ኢልና፣ እዚ ቃል ኪዳን ኣብ ምንታይ ዝፍጸም ተራእየና? ብተክሊል ኣብ ቅድስት ቤተክርስትያን ቅዱስ ቁርባን ጌርካ ማህተም ጌርካ እዚ ብተክሊል። ተክሊል ዝበሃል ከ እንታይ እዩ? ንክልተ ሰባት ብድንግልና ጸኒዖም ኣብ መጨረሻ ኣኽሊል ዓወት ይድፍኣሎም። ከምቲ ሰማዕታት ኩሉ ስርሖም ፈጺሞም ስለ ክርስቶስ ደሞም ፈሲሶም ኣብ መጨረሻ ከዓኒ ኣኽሊል ዓወት ዝድፍኣሎም። እዚ ተክሊል እዚ ከዓኒ ንክልተ ብድንግልና ጸኒዖም ክሳብ እታ ቃል ኪዳን ዝኣስሩላ ብድንግልና ክልቲኦም ጸኒዖም ኣብ ቅድስት ቤተክርስትያንና ብተክሊል ኣብ መጨረሻ ከዓኒ ቅዱስ ቁርባን ቆሪቦም እዚ እዩ ትኽክለኛ ዝበሃል መርዓ ቅድስት ቤተክርስትያን እትኣምነሉ እዚ ኣብ ቤተክርስትያን ዝፍጸም እዩ። እዚ ደኣ እንታይ እዩ ተራእየና? መዓስባን ዝበሃል ከዓኒ ኣብዚ ዓዲ ኣብ ደገ ሰላም ስለ ዘይጠቅሙና ኣብ ዓድና ደገ ሰላም ስለ ንጥቀም ኣብዚ ከዓ ገዛ ጌርና እዚ ቃል ኪዳን እዚ ከዓኒ ብመዓስባን ተባሂሉ ዝጽዋዕ ካልኣይ ማለት እዩ። ስለዚ ናይዚ ማህተም ዝኾነ ግን ቅዱስ ቁርባን ስለ ዝወርበኩም ብዓብዩ ኣቦና ኣለዉ። ስለ ዝተርፈኩም ናብቲ ደረጃ እቲ ንክትበጽሑ ከዓኒ እግዚኣብሔር ኣምላኽ ይሓግዝኩም። ጽን ኢልኩም ስለ ዝሰማዕኩምኒ ንዓይ ንድኹም ሓጢኣተኛ ባርያ እግዚኣብሔር ኣብቲ ትገብርዎ ጾምን ጸሎትን እግዚኣብሔር ጾም ጽን ኢሉ ይስማዕኩም። ወስብሐት ለእግዚኣብሔር። እሺ፣ እግዚኣብሔር ኣምላኽና መምህርና ሓዲሩ ዝመሃረና ዝገሰጸና ዝተኸበረን ዝተመስገነን ይኹን። ንመምህርና ቃለ ህይወት የስምዓና እግዚኣብሔር፣ ቃለ ህይወት የስምዓና። ጸጋ ጥዕና ይሓልወና እግዚኣብሔር ኣምላኽ። ናይ ብሓቂ ብነብስናን ብስጋናን ክረድኣና ዝኽእል ትምህርቲ ተማሂርና ተጠቒምናሉ ማለት እዩ። ሰብ ብቓል እግዚኣብሔር እምበር ብእንጀራ ጥራይ ክነብር ኣይክእልን እዩ። በዚ ንበልዖ ዝረአ ምግቢ ጥራይ ክንነብር ወይ ከዓ ናብ እግዚኣብሔር ኣምላኽና ክንጽጋዕ ወይ ከዓ ፍርሃተ እግዚኣብሔር ክነጥሪ ስለ ዘይከኣል ቃል እግዚኣብሔር ምግቢ ናይ ነፍሲ፣ እዚ ንበልዖ ሕምባሻ ባኒ ከዓ ምግቢ ናይ ስጋ ስለ ዝኾነ እሱ ጥራይ ኣካል ስለ ዘይኮነ ካብኡ ንላዕሊ ዘድልየና ቃል እግዚኣብሔር እዩ፣ ምስ እግዚኣብሔር ከኺደና ዝኽእል። ስለዚ ናይ እግዚኣብሔር ሰባት ኮይንና ንኽንከይድ ኩላና ዝዓበና ዝነኣስና ናቱ ፍቓድ ይኹነልና። ትሑታትን እዙዛትን እግዚኣብሔር ነሐጉስ ሰባት ንኽንከውን፣ እዞም ደቅና ካብ ኣብ ጭናኖም ጸኒዖም ንኽኸዱ ናይ እግዚኣብሔር ኣምላኽ ሓገዝ ኣይፈለየና። ናይ ብሓቂ ተማሂርና። ብጸጋ ብጥዕና ይሓልወልና ንመምህርና። ጸጋ ኣብ ልዕሊ ጸጋ ይጨምረልና እግዚኣብሔር ኣምላኽ። መጀመርያ ጥቕስና እንታይ ጸኒሑ? ኣብ ዘፍጥረት ምዕራፍ 2 ፍቕዲ 18 ሰብኣይ በይኑ ክነብር ጽቡቕ ኣይኮነን እሞ ደጋፊት ክገብረሉ እየ ብምባል እግዚኣብሔር ኣምላኽና ንዓና ድኽመት ርእዩ ንዓና ደጋፊት ወይ ከዓ ደጋፊ ከም ዘድልየና እግዚኣብሔር ኣምላኽና ብክልተ መጻምድቲ ኮይና ንኽንነብር ኣብዚ ዓለም ተደጋጊፍና ክንነብር፣ ንሳ ብገዛ ጸኒሓ ንሱ ከዓ ብደገ ጸኒሑ በቲ እግዚኣብሔር ኣምላኽ ዘፍቅሮ ሕጊ ክኸዱ እግዚኣብሔር ኣምላኽ ፍቓዱ ኮይኑ ንክልተ መጻምድቲ እዚ መውስቦ እዚ ሰሪዕዎ ማለት እዩ። ስለዚ ነዚ ዝሰርዓልና እግዚኣብሔር ኣምላኽና ድኽመትና ርእዩና እዚ ከምዚ ዓይነት ዝገበረልና እግዚኣብሔር ዝኸበረን ዝተመስገነን ይኹን። ናይ ብሓቂ ተማሂርና ኢና፣ ሕጂ ካልእ ትምህርቲ የድልየናን እዩ። ከምቲ ክብለኩም ዝጸንሐ መምህርና ንስኻትኩም ኣብ መጠረሽታ እንታይ የድልየኩም ማለት እዩ? ስጋሁ ወደሙ ምባል የድልየኩም። ነዚ ከዓ ግዜ ክትወስዱ ይብልኩም። ንሕና ሕጂ ኣለና ካብዛ ንዛረብ ኣለና ሰዓት ደቂቓ ግን ዘይክንህሉ እውን ንኽእል ንኸውን። ናይ እግዚኣብሔር ኢድ ሓያል ስለ ዝኾነ። ስለዚ ኩሉ ሻዕ ንሕና ድልዋት ክንከውን ኣለና ማለት እዩ። ስጋሁ ወደሙ ኣብ ገዛ ኣሲርኩም ኣለኹም፣ ሕጂ ንዓኹም ክንመስል ኣብ ገዛ ኣሲርናኩም ኣለና። ግን ስጋሁ ወደሙ ሎሚ ጽባሕ ዘይብላዕ ስጋሁ ወደሙ ክትቅበሉ ኣለኩም ማለት እዩ። ስለዚ እግዚኣብሔር ኣምላኽና ስለ ዝመሃረና፣ ስለ ዝኣኻኸበና፣ እዞም ደቅና ሓደ ስለ ዝኸበረ ዝተመስገነ ይኹን። ብሩኻት ይግበረልና እግዚኣብሔር ኣምላኽ። ኣውደ ዓመትና ኸዓ ይባርኸልና ይቐድሰልና እግዚኣብሔር። ንኹላህና ዘሎ ህይወት ቀይሩ እግዚኣብሔር ናብ ሰላም ዘለዎ ግዜ የብጽሐና። ሰላም የውርደልና። ሓፍ ንበል ጸሎት ንገብር። ኣምላክ መሃሪ፣ ኣምላክ መሰሳኒ፣ ዝህቦ መዓት ወብዛ መሬት ለመነና፣ ሰዓት ዝባርኾ ሰዓት ዝባርኸና እግዚኣብሔር ኣምላክ። ከብ ካብ ንጹህ መርዓ ቅዱስ ይበሎ፣ ንኣብርሃም ሳራ ዝባርኽ ይባርኮም፣ ፈረይትን ጸጋይትን ይበሎ እግዚኣብሔር። ውላዶም የርእየና፣ ሰላም የውርደልና። ጸሎት ቅዱሳን ለመነና እግዚኣብሔር። ኣቡነ ዘበሰማያት፣ ኣቡነ ዘበሰማያት፣ ይትቀደስ ስምከ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወበሥጋኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ። ኦ እግዚእ ኢየሱስ ክርስቶስ ስረይ ኃጢአትየ ወኃጢአተ ኩሉ ሕዝብ። ፈሊጥና ብትኩረት ከይፈለጥና ብስሕተት ዝገበርናዮ ሓጢኣት እግዚኣብሔር ይስረየልና። እግዚኣብሔር ካብ ማእሰር ሓጢኣት ዝተባረኸ ዝተቐደሰ መዓልቲ ይግበረልና እግዚኣብሔር።